ኤማ ኮሊ። ናይ ግዳያት ግዳይ። ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ። ጸሓፍቲ ኤማ ኮሊ ኢሊባጊዛ ምስ ስቲቭ ኦወን። ተርጓሚ መምህር ፍቕሩ ኣርኣያ። ምዕራፍ 7። ኣብ እንዳ ፓስተር። ኣነን ኣጎስቲንን ኣብ እንዳ ፓስተር ምሩንዚ ኣብ ዝበጻሕናሉ እዋን ብኽቱር ድኻም ልዕሊ ዓቐን ንልህልህ ነይርና። ኣነ በተን ዘሕለፍኩወን መከረኛታት መዓልታት ልዕሊ ዓቐን ኣብ ርእሲ ምድካመይ፣ ነቶም ቀተልቲ ድሕሪ ምርኣይና ዝጎየናዮ ድማ ተወሲኽዎ፣ ርእሰይ ጽሩሩ ይብለኒ ነበረ። ፓስተር ሙሩንዚ ኣብ ቅርዓቱ ጠጠው ኢሉ ጸንሓና እሞ፣ ኣነ ድምጸይ እናተኾላለፈ፣ "ኣብ መንገዲ ኲናት ዝሓዙ ጸኒሖምና፣ ክቐትሉና ሓሲቦም" በልክዎ። ፓስተር ሙሩንዚ ኣብ ገበላ ናይቲ ብእምኒ ዝተሰርሐ ምዕቡል ገዝኡ ጠጠው ኢሉ ነበረ። ገዝኡ ኣብ መንጎ እቲ ኣጓዶን ብዚንጎ ዝተሰርሐ ገዛውትን ከምዚ ካብ ካልእ ዓለም ጥብ ዝበለ እዩ ዝመስል። ዓቢ ሳሎን፣ ብዙሕ መደቀሲ ክፍልታት፣ ምዕቡል ባኞን ነበሮ። ኣፍ ደገ ገዝኡ ኸኣ ብዕምባባታት ዘጌጸ እዩ። እቲ ዓበይቲ ግራብ ድማ ነቲ ዕምባባታት ጸሓይ ምእንቲ ከየቐምስሎ ብኣቕጹልቱ ይከላኸለሉ። ፓስተር ፍሕሹው ኣቀባብላ እዩ ገይሩልና። ሰላምታ ድሕሪ ምልውዋጥና፣ "ኤማ ኮሊ፣ ካብ ዘይንረአ ብዙሕ ኮይኑ። እንቋዕ ደሓን መጻእኪ" በለኒ። ካብቶም 10 ደቁ እታ ሕሳስ ልደ መሓዛ እያ። ፓስተርን ኣቦይን ብዙሕ ዘራኽብ ስራሓት ስለ ዝነበሮም ገዛና እውን ይመጽእ ነይሩ እዩ። ብተወሳኺ ነቲ ናይ ፍቕሪ መጻምደይ ጆን እውን ሓወቦኡ እዩ ዝብጽሖ። ሓደ እዋን ኣሞይ ብዛዕባኡ ዝበለትኒ ቅጅል በለኒ። ነቲ ኣቦይ ዘሰላስሎ ዝነበረ ግብረ ሰናይ ይቃወሞ ከም ዝነበረ ኣዕሊላትኒ ነይራ። ንዓይ ብሕማቕ ጠሚቱኒ ስለ ዘይፈልጥን ኣነ እውን ስለ ዘኽብሮን ግን ነቲ ኣሞይ ዘዕለለትኒ ገዲፈ ኣብቲ ናተይን ናቱን ጽቡቕ ዝምድና ጥራይ ከተኩር መረጽኩ። "ኣቦይ እዩ ንእንዳ ፓስተር ሙሩንዚ ኺድ ኢሉኒ" በልክዎ፣ እታ ንሰላምታ ዝሰደድክዋ ኢደይ ገና ኣብ ኢዱ እንከላ። "ነገራት ምስ ተመሓየሹ ባዕለይ መጺአ ክወስደኪ እየ ኢሉኒ" በልክዎ። ፓስተር ሙሩንዚ ወላ ሓንቲ ኣይመለሰለይን። ኣብ ኣዒንቱ ዝረአ ዝነበረ መልእኽቲ ግን ካብ ዘረባ ንላዕሊ እዩ ነይሩ። "ኣቦኺ ብፍጹም ኣይክመጽእን እዩ፣ ደጊምኩም ኣይክትረኣኣዩን ኢኹም" ዝብላ ዝነበራ ይመስላ። ካብ ኣዒንቲ ፓስተር ቀልጢፈ ሃደምኩ። ምኽንያቱ ንስድራይ ገለ ከጋጥሞም ኢለ ምሕሳብ እንተጀሚረ፣ እቲ ክኾኖ ዝኽእል ስለ ዝፈልጥ እየ። ቅድሚ ናብቶም ኣብ ሳሎን ዘዕልሉ ዝነበሩ ብዙሓት ኣጋይሽ ምእታውና ኸኣ ምስ ኣጎስቲን ኣላለኽዎ እሞ ንውሽጢ ኣተና። ብነብሰይ ከምኡ ቀሪጸዮ እንተዘይኮይነ፣ እቶም ኣጋይሽ እትው ክንብል ዕላሎም ኣቋረጹ። መጀመርታ እትው ክብል ዝረኣኽዎ ናይ መባእታ መምህረይ ዝነበረ ቦህሮ እዩ። ሽሕ እኳ ኣብ እቲ ዓሌታዊ ምጽዋዕ ስም ኣዋሪዱኒ እንተነበረ ኣይተቐየምኩሉን። ኣብ መንጎ እቶም ኣጋይሽ ዝፈልጦ ሰብ ክረክብ ምኽኣለይ ጥራይ ኣሐጎሰኒ። ሕጉስ ኢለ ናብኡ ገጸይ ብምኻድ ንሰላምታ ኢደይ ዘርጋሕኩሉ። መጀመርያ ናብ እታ ንሰላምታ ዝዘርጋሕኩዋ ኢደይ፣ ቀጺሉ ድማ ናብ ኣዒንተይ ብንዕቀት ድሕሪ ምጥማት ሕቖኡ ሂብኒ ንድሕሪት ተመልሰ። ከምዚ ዓይነት ንዕቀት ወይ ውርደት ቅድሚ ሕጂ ጎኒፍኒ ኣይፈልጥን። እሞ ኸኣ ካብ ሓደ መምህረይ ዝነበረ። ምንቅስቓሳቱ ነፍሰ ግሉጻት እዮም ነይሮም። ኣፎም ከፊቶም፣ "ርሓቕ ኣንቲ ረሳሕ ቱትሲ" ይብሉኒ ነይሮም። ገለ ካብቶም ሰባት ንብህሮ ትጋገ ኣለኻ ኢሉ ዝግስጾ እንተተረኽበ ተስፋ ብምግባር ተጸበኹ። ዝኾነ ዝተገደሰለይ ሰብ ግን ኣይነበረን። ወላ እቲ ነቲ ኩነታት ብቐረባ ዝከታተል ዝነበረ ፓስተር ምሩዝ እውን እንተኾነ ኣይተቓወመን። ኣጎስቲን ጥራይ እዩ ምስ ብህሮ ሰላምታ ምልውዋጥ ተሓሲሙ ኣብ ጎነይ መጺኡ ጠጠው ዝበለ። ብህሮ ሁቱ ምዃኑ ካብ ቀደም እፈልጥ ነይረ እየ። ጽልኢ ናይ ዓሌት ቱትሲ ዘለዎ ኣኽራሪ ሁቱ ምዃኑ ግን ሕጂ እየ ዝላለዮ ዘለኹ። ኣኽራሪ፣ ዓሌታዊ ዝብሉ ቃላት ከመይ ይጽልኡኒ። በቲ ኣምላኽ ዝሰርሖ ስራሕ ማለት ዓሌት ቱትሲ ኮይነ ብምፍጣረይ ከም ዝሓፍር ገበረኒ። ኣዝየ ሓፊረን ተሸቑሪረን ብምንባረይ ነቶም ዝተረፉ ሰላም ንኽብሎም ከቢድ ስራሕ ሓተተኒ። ብዝኾነ ግን ሰላም ኢለዮም ሕፍረት ተጎልቢበ ወጻእኩ። ንጃነት መሓዛይ ምስ ረኸብክዋ ግን ሕጉስ በልኩ። ካብ መባእታ ጀሚራ ቀንዲ መሓዛይ ዝነበረት እያ። ኣብቲ መመገቢ ክፍሊ ምስ ሓንቲ ጓል ኮፍ ኢላ ምስ ረኣኽዋ ጎየ ናብኣ ብምኻድ ሕቑፍ ኣበልክዋ እሞ፣ "ጃነት መሓዛይ፣ እውይ እንቋዕ ንዓኺ ረኸብኩኺ። እዘን ዝሓለፋ መዓልታት ኣይተሓለፋ እየን ነይረን። ሰብ ፈቐድኡ ይቕተል ኣሎ። ንዓና ኸኣ ከም እንስሳ እዮም ዝርእዩና ዘለዉ። ኣምላኽ ይመስገን፣ እንቋዕ ንስኺ ብዛ ሃለኺ። እንቋዕ ዝፈልጦ ሰብ ረኸብኩ። እንቋዕ ዝፈልጦ ሰብ ረኸብኩ" ብምባል ኣእዳወይ ዘርጊሐ ጥምጥም ኣቢለ ሓቖፍክዋ። ኣካላታ ግን ዝሕልሕል በለኒ። ከምዚ ማእደድ በለትለይ። ኣእዳወይ ፈንየ ናብኣ ምስ ጠመትኩ ኸኣ ኣትኪላ ክትጥምተኒ ከኣለትን። ከምዚ ሽዑ ዝፋለጣ ዘለኹ ዓይነት ኮነኒ። ተናዊጻ እያ ትኸውን ኢለ ሓሰብኩ። ጥዕናኣ ኣሻቐለኒ። ከምቲ ንቡር ደሓን ዲኺ ኢለ ክንዲ ዝሓታ ድማ፣ "እንታይ ዶ ኮይነ ኣለኹ እየ?" ኢለ ሓተትክዋ። ጸኒሐ ኸኣ፣ "ጃነት ደሓን ዲኺ? ኣነ እውን እኮ ዳርጋ ከይደቀስኩ እየ ቀንየ። እቲ ዘገድስ ምርኻብና እዩ። ኣቦይ ኣብ እንዳ ፓስተር ምሩዝ ጽንሒ እንዲ ኢሉኒ፣ ኣነ ግን ምሳኺ እዩ ዝሕሸኒ። ኩነታት ከም ቀደሙ ክሳብ ዝምለስ ገዛኹም እጸንሕ" በልክዋ። ጃነት መሬት መሬት እናጠመተት ቦርሳኣ ኣብ ኢዳ ሒዛ ክትምልሰለይ ጀመረት። "ኢማኩሊ፣ ንስኺ እንታይ ትሓስቢ ከም ዘለኺ ይፈልጥን እየ። ኣነ ግን ክሓብኣኪ ፍቓደኛ ኣይኮንኩን። ኣቦይ እውን ከምኡ። ንሕና ቱትሲ ንሓብእን ኢና።" "እዋእ ጃነት!" ናብታ ሓንቲ ጓል ጠሚታ፣ "ከይደ!" ኢላታ ንድሕሪት ከይጠመተት ንደገ ገጻ መረሸት። ሕቖይ ምእንቲ ክድግፈኒ ናብቲ መንደቕ ተጸጋዕኩ። ከመይ ኢሉ ከምዚ ክኸውን ክኢሉ? ከመይ ኢላ ሓንቲ ካብ ልበይ ዘፍቅራ ዝነበርኩን ከም ሓፍተይ ዝሪኣ ዝነበርኩን ከምዚ ክትገብር ክኢላ? እንታይ እዋኑ ልባ ክንድዚ ተሪሩ? ከመይ ኢላ ከምዚ ክትጭክን ክኢላ? ሊኬም ዝነኣሰ ካብ ኣወዳት ፓስተር ምሩንዚ ምስ ኣጎስቲን ብሓባር መጹኒ። ምስ ሊኬም ናይ መባእታ ተምሃሮ እንከለና ኣትሒዝና ኢና ንፋለጥ። ምስ ዳማሰን ሓወይ ኣዕሩኽ ስለ ዝነበሩ ኸኣ ገዛና ይመጽእ ነይሩ እዩ። ኣብቲ ብሓባር ንገብሮ ዝነበርና ምዝንጋዓት ኮነ መገሻታት እውን ምሳና ሓቢሩ ዝገሸሉ እዋናት ነይሩ። ንሓጺር ግዜ ደኣ እምበር ንእሽተይ ፍቕሪ ትመስል ዓይነት ዝምድና ጀሚርና ነይርና ኢና። ቀቅድሚ ናይ 20 ዓመተ ልደተይ ምብዓለይ እውን እታ ቀዳመይቲ ናይ ምስዓም ተመኩሮይ ምስኡ እያ ነይራ። እታ ምስዓም እቲኣ ናይ መጀመርታን መወዳእታን ርክብና እያ ነይራ። ምኽንያቱ እቲ ዝተጀመረ ሓድሽ ርክብ ነቲ ቀዲሙ ዝጸንሓና ሕውነታዊ ርክብ ክዘርገልና ይኽእል እዩ ኣብ ዝብል ሓሳብ ስለ ዝተሰማማዕና እዩ። እቲ ሕውነታዊ ርክብ እቲ እምበኣር ሕጂ ኣብ መንኩበይ ክንዲ ጎዞሞ ርሕሩሓት ኣእዳው ናይ ሊኬም ክዓልባ ገይሩ ዝነበረ። "ኣጆኺ ኢማኩሊ፣ ኣይትሓዝላ" በለኒ ሊኬም። ቀጺሉ ኸኣ፣ "ሎሚ ሎሚ ሰባት ከም ገለ እዮም ዝኾኑ ዘለዉ" በለኒ መንኩበይ እናጠብጠበ። "ንዒ ንኣጎስቲን ናብቲ መደቀሲ ክፍልና ክወስዶ እየ። ንስኺ ኸኣ ምስተን ኣሕዋተይ ትድቅሲ" በለኒ። ምስ ሊኬም ምርኻብና ኣሐጒሱኒ እዩ። ምስ ዶሰን ሓፍቱ እውን ንፋለጥ ኢና። ክልቲኦም ኣዝዮም ሕያዎት እዮም። ከም ዝመስለኒ ዝያዳ ሽግረይ ንኽርድኡለይ ዝገበሮም ኩነታት እታ ሽዑ ብህይወት ዘይነበረት ኣዲኦም ኤለና ካብ ዓሌት ቱትሲ ምንባራ ክኸውን ይኽእል እዩ። እዞም ስድራ ዓሌት ሁቱ ዘብሎም ዘሎስ እቲ ናይ ኣቦኦም ሁቱ ምዃን ጥራይ እዩ። እዞም ክልተ ብሩኻት ኣሕዋት እምበኣረይ በቲ ናይ ኣዲኦም ዘርኢ ምኽንያት ናይ ኣብ ሩዋንዳ ዝነበሩ ዓሌት ቱትሲ ሃለዋት ይርድኦም ነይሩ። ነናብ ክፍልና ኣብ እንኸደሉ ዝነበርና እዋን ኣጎስቲን፣ "ንገዛና ክምለስ እየ፣ ንኪጋሊ ናብ ስድራይ ክኸይድ እየ" እናበለ ክበኪ ጀመረ። "ኣጆኻ" በልክዎ ኢዱ እናሓዝኩ። "ኣጆኻ ትብዕ በል ኣጎስቲን፣ ሕጂ ናብ ወላ ሓደ ክትከይድ ኣይትኽእልን ኢኻ፣ ሓደገኛ እዩ። ኣብዚ ምህላውና ኸኣ ክንሕጎስ እዩ ዝግብኣና። ደሓር ከኣ ወላ ቱትሲ እንተመሰልካ ወረቐት መንነትካ እውን ሁቱ እዩ ዝብል። ስለዚስ ዘፍርህ የብልካን" በልክዎ። "ኢማኩሊ፣ ዘይተረድኣኪ ነገር ኣሎ። ኣብቲ ሳሎን ዝነበሩ ናይ RPF ሰላዪ ኮይነ ከም ዝመጻእኩ ክሓምዩ እንከለዉ እየ ሰሚዐዮም። ስለዚ ወረቐት መንነተይ ትርጉም የብሉን። ዝተሰንዐ ክመስሎም ይኽእል እዩ። ብዛዕባ መንነተይ ዝፈልጥ ዋላ ሓደ ሰብ የለን። ኣብዚ ክቐትሉኒ እዮም" በለ ኣእዳዉ እናንቀጥቀጠን ንብዓት ብመዓጓጉርቱ እናዛረየን። "ኣይትፍራሕ ኣጎስቲን፣ ብሓባር ክሳብ ዝሃለና ንዝመጸ ሽግር ብሓባር ክንገጥሞ ኢና" መለስኩሉ። ከምዚ ኢለ ክዛረብ ግን ሓይሊ ካበይ ከም ዝረኸብኩ ኣይፈልጥን፣ ካበይ ከም ዝረኸብኩ ኣይፈልጥን። ምኽንያቱ ንባዕለይ ርዒደን ብህይወት ክንሰርር ዲና ኣይክንሰርርን ተጠራጢረ ዝነበርኩ። እግዚኣብሄር ግን ከድሕነና ኢሉ እንተዘይኮይኑስ በዚ ኩሉ ስቓይ፣ ጥልመትን ሓዘንን ንምንታይ የሕልፈና? ዶሰን ካብ መደቀሲ ክፍላ ወጺኣ ስለ ዝነበረት ቁሩብ ቀም ከብል ፈተንኩ። ከይደቀስኩ መዓልታት ኣቑጺረ እኳ እንተነበርኩ ብፍጹም ድቃስ ክመጸኒ ኣይከኣለን። ስድራይ ዝገብርዎ ጠፊእዎም ረድዮ እናሰምዑ እንከለዉ፣ ኣደይ ኣብ መሬት ደቂሳ ክትጸንሓኒ እንከላ፣ ኣቦይ ኣሽሓት ሰባት ከተባብዕ ጠጠው ኢሉ እንከሎ፣ ኩሎም እቶም ኣብ መንገዲ ጸኒሖም ጎዘሞኦም ዘወጣወጡልና፣ ኩሉ እቲ ኩነታት ኣብ ቅድሚ ዓይነይ ቅጅል እናበለ ምድቃስ ከልኣኒ። ኣብ መንጎ እዚ ሓሳብ እዚ ድምጺ ናይ ዳማሰን ሓወይ ሰማዕኩ። ዝሓልም ዘለኹ ኮይኑ እኳ እንተተሰማዓኒ፣ እሓልም ግን ኣይነበርኩን። ብርግጽ ድምጺ ናይ ዳማሰን ሓወይ ኣብ ኣፍ ደገ እቲ መደቀሲ እዩ ነይሩ። ኣይደንጎየን ከኣ ናብቲ ዝነበርክዎ ክፍሊ ኣተወ። "ዳማሰን ደሓን ዲኻ? ኣቦይን ኣደይን ኣበይ ኣለዉ?" "ኣይፈለጥኩን ኢማኩሊ፣ ፋሕፋሕ ኢልና።" "እንታይ ኣጋጢሙ?" "ኣንዲዶሞ።" "እንታይ? ነየናይ ኣንዲዶሞ?" "እቶም ቀተልቲ ገዛና ኣቃጺሎሞ። ነዲዱ።" ገዛና፣ ገዛና ሕጂ ቀረባ እያ ተወዲኣ። ኣቦይ ጥሮታ ምስ ወጸ ምስ ኣደይ ሽምግልንኦም ዘስተማቕሩላ ገዛ ክትኮኖም እዩ ነይሩ እቲ ሓሳብ። ኣቦይ ቅጅል ኢሉኒ። "ኣቦይ ይፈልጥ ድዩ ብዛዕባኡ?" "እወ ይፈልጥ። ኣብ ቅድሚኡ እንድዮም ኣንዲዶሞ።" ድሕሪ ምባል ኩሉ እቲ ብድሕረይ ዘጋጠመ ኩነታት ከዕልለኒ ጀመረ። ኣቦይ እዚ ነገር እዚ ብመንግስቲ ይፍጸም ከም ዘሎ ኣይኣመነን እሞ ነቲ ከንቲባ ናይቲ ዓዲ ኣቶ ካባየ ከይዱ ሓገዝ ሓቲትዎ። እዋ፣ ካባየ ምሽ ቤት ማእሰርቲ እትዩ ብጥሜት ክቐትሎ ፈቲኑ ነይሩ? እንታይ ድዩ ወሪድዎ ዝቦይ? ኣብ መንጎ ሓተትክዎ። ምርጫ ኣይነበረን ኢሉ ቀጸለ ዳማሰን። እቶም ቀተልቲ ነቲ ህዝቢ ከቢቦሞ ነይሮም። ቁጽሮም ድማ ካብ መዓልቲ ናብ መዓልቲ እናወሰኸ እዩ ዝኸይድ ነይሩ። ኣቦይ ናይቶም ኣብኡ ተኣኪቦም ዝነበሩ ህዝቢ ሓላፍነት ስለ ዝኸበዶ ንካባየ ከይዱ ሓገዝ ሓቲትዎ። ኣብ ገዝኡ ኣሽሓት ሰባት ተዓቒቦም ከም ዘለዉን ክንዲ ዝከኣሎ ወታደራት ሰዲዱ ከድሕኖም እዩ ሓቲትዎ። ካባየ ኣይትጨነቕ ኢሉ ክልተ ወታደራት ሂቡ ሰዲድዎ። እቶም ወታደራት ምስኡ ገዛ ብዝበጽሑ ግን ነገራት ክቀያየሩ ጀመሩ። እቶም ወታደራት ነቦይ ክላገጽሉ ጀሚሮም። እናሰሓቑ ኸኣ፣ "እንታይ ዓይነት በሃም ኢኻ? እቲ ከንቲባ ንዓኻን ነዞም ድድዑን ክንሕሉ ዝሰደደና ድዩ መሲሉካ? ደንቆሮ! እዞም ድድዕ ክድምሰሱ ጥራይ እዩ ዘለዎም" በልዎ። ኣብ መንጎ እዚ ዘረባ ቪያኒ ብደገ መጸ። ክልቲኦም ኣሕዋተይ ኣዝዮም ሕማቕ እዮም ነይሮም። ዳማሰን ጸማልያ መሲሉ፣ ቪያኒ ኸኣ መንፈሱ ተዳሂሉ ነይሩ። ዳማሰን ነዚ ዝስዕብ ክነግረኒ እንከሎ ድምፁ ንጹር ኣይነበረን። እቶም ወታደራት ጠያይቲ ንላዕሊ ተኲሶም ነቶም ቀተልቲ ናይ ተበገስ መልእኽቲ ምስ ኣሕለፉሎም፣ ከም ስጋ ዝረኣየ ኣራዊት ጎዞሞታቶም እናወጣወጡ እናጎየዩን መጺኦም። እቶም ኣብ ኣፍ ደገ ገዛና ዝነበሩ ቱትሲ ኸኣ ልዕሊ ዓቐን ክእውዩን ክውጭጩን ፍቐድኡ ፋሕፋሕ ክብሉን ጀሚሮም። ኣቦይ፣ ኣደይን ቪያንን ካብ ገዛና ንድሕሪት ገጾም ክፍግፍጉ ጀሚሮም። ኣነ እውን እቶም ቀተልቲ ይስዕቡና ከም ዘለዉ ምስ ኣስተውዓልኩ ሰዓብክዎም። ኣብዚ ሰዓት እዚ እቶም ወታደራት ናብቶም ቀተልቲ ገጾም ጠሚቶም፣ "እንታይ ኢኹም ትጽበዩ ዘለኹም? እዚ ገዛ ድዱዕ እዩ መሊኡ ዘሎ። ስራሕኩም ኣይትዘንግዑ፣ ኣቃጽልዎ። ሰዓቱ ድዱዓት ትረግጽሉ ግዜ እዩ።" ሽዑ ኸኣ እዮም እቶም ቀተልቲ ጨርቆም ዝደርበዩ። ገዛ ኣትዮም ኩሉ ነገር ዘማሚቶም፣ ዝተረፈ ኸኣ ኣዕንዮም፣ ማኪናና ድሕሪ ምቅጻሎም ድማ ንገዛና ኣቃጺሎሞ። ኣብ 5 ደቂቕ ዘይመልእ ግዜ እታ ገዛ ብምልእታ ቃልቃል ኢላ። ኣቦይ እቲ ዝኸውን ዝነበረ ነገራት ርእዩ ክኣምን ኣይከኣለን። ዝገብሮ ኸኣ ጨነቖ። ነገራት ክመሓሹ እዮም እናበለ ሰባት ከረጋግእ እኳ እንተቐነየ፣ ሕጂ ኩሉ ጌጋ ከም ዝነበረ ተረድኦ። ንድሕሪት ክመልሶ ወይ ከዕርዮ ዝኽእል ነገር ከኣ ኣይነበሮን። ህይወቱ ሙሉእ ዝጸዓረሉ ገዛን ንብረትን ኣብ ቅድሚ ዓይኑ ክቃጸል ምስ ረኣየ ኸኣ፣ ዕውልውል ኢልዎ ኣብ መሬት ረፋዕ በለ። ናብቲ ሞተር ብሽክለታ ሓቢእሉ ዝነበረ ቦታ ደጋጊፍና ኣብጺሕናዮ። ምስ ኣደይ ኣብ ሞተር ብሽክለትኡ ተጻዒኑ እናኸደ፣ "ናብ እንዳ ፓስተር ምሩንዚ ኸይድኩም ኣብ መትሓፍትኹም ግበሩ እሞ ተሓብኡ። ነዴኹም ኣብ ዝኾነ ምሕብኢ ቦታ ክሓብኣ እየ። ተሓብኡ። ደሓር ኣብ መድሕድሕድ ንገባበር።" ኣደይ ኣብ ክዳኑ ለጊባ ትበኪ ነይራ። ድምጻ በቲ ድምጺ ናይ ሞተር ብሽክለታ ተዓብሊሉ ስለ ዝነበረ፣ ናባና ጠሚታ፣ "ደቀይከ፣ ደቀይከ ምስ መን እዮም ክተርፉ?" ክትብል ጥራይ እየ ሰሚዐያ። ድሕሪኡ ኸይዶም። "እሞ ናበይ ደኣ ኣቢሎም ይኾኑ?" ሓተትክዎም፣ መዓንጣ ከብደይ እናተቖረጽኩ። "እንድዒ፣ ወላ ናብ እንዳ እሞይ ሲስል ወይ ከኣ ንቤተ ክርስቲያን። ነገራት ሕውስውስ እዩ ኣትይዎ። ኩልና ፋሕፋሕ ኢልና ኢና። ኣሽሓት ቱትሲ ህይወቶም ከድሕኑ ይጎዩ ነይሮም። ገሊኦም ንጎቦ፣ ገሊኦም ድማ ናብቲ ጫካ፣ ገሊኦም ከኣ ናብቲ ስታድዩም። ኣብ ዝኸድዎ ኸይዶም ግን ቀተልቲ ፍቐድኡ ፋሕ ኢሎም ስለ ዘለዉ ትርጉም የብሉን። ሕጂ ኸኣ ንሕብኣሉ ገዛ ኸማን የብልና።" ናይ ዘለኒ ተስፋ ከስንቆ ደለኹ፣ ግን ከኣ ዝዛረቦ ጠፍኣኒ። ተስፋ ክቦም ግን ሓላፍነተይ ምዃኑ ስለ ዝተሰወጠኒ፣ ስምዑኒ፣ ገዛና ኸሲርና ክንከውን ንኽእል ኢና። ኩሉ ግዜ ግን ሓደ ነገር ክትርስዑ የብልኩምን። ንሕና ኣብ ዘለናሉ ገዛና ኣብኡ ኣሎ። ኩልና ኣብ ኪጋሊ ኸድና ሓድሽ ህይወት ክንጅምር ኢና" በልክዎም። ክልቲኦም ኣሕዋተይ ከምዚ ዝተጸለልኩ ገይሮም ጠመቱኒ። "ኢማኩሊ፣ ተዛረቢ ይርዳእኪ ኣሎ ድዩ?" በለኒ ዳማሰን ቁጥዕ ኢሉ። እቲ ዘይከውን ተስፋይ ቅጭ ይምጽእሉ። "ኣብ ኩሉ እዚ ከባቢ ሰብ ይቕተል እዩ ዘሎ። ናብዚ እናመጻእና እንከለና ኣብ መንገዲ ሬሳታት ናይ ንፈልጦም ሰባት እናተሳገርና ኢና መጺና። ተኸርዲንና ኢና ዘለና።" ቅድሚ ሕጂ ኣብ ገጹ ርእየዮ ዘይፈልጥ ኣጠማምታ ጠመተኒ። እቲ ስምዒት እቲ ናይ ወቐሳ ድዩ፣ ናይ ተስፋ ምቑራጽ ድዩ፣ ወላ ናይ ቁጥዕ እንድዒ? ቀጺሉ ዘውፅኦ ቃላት ከኣ ካብ ኩርማጅ ይኸፍእ። "ንምንታይ ኢኸ ነገራት ክመሓየሽ እዮም እናበልክ ተስፋ ዝሃብክና?" ሕልናይ ብዘይ መጠን ወቐሰኒ። እቲ ኣነ ከምኡ እገብር ምንባረይ ዶ ኣብዚ መከራ እዚ ሸሚምዎም ይኸውን? ናይ ዝጋጢመና ዘሎ ዕጫ ተሓታቲት ኣነ ዶ ኸውን? ኣቦይ ምብጋስ ኣብዩ ምስ ምንባሩ እንታይ ካልእ ክንገብሮ ንኽእል ነገር ነይሩ? ተስፋ እንተዝቖርጽ ድዩ ዝሓይሽ ነይሩ? ወላስ ክቓዝን ድዩ ነይሩኒ? ወይ ከዓ ነቲ ኩነታት ኣብ መሳሚሰይ ዓበድብድ እንተዝብል ዶ መሓሸ? ነገራት መሊሶም ምተሓላለኹ ነይሮም። ሰባት ክነብሩ ተስፋ ናይ ግድን እዩ ዘድልዮም። እግዚኣብሔር ቱትሲ ገይሩ ዝፈጠረናስ ሓደ መዓልቲ ከምዚ ገይሩ ክህልቐና ድዩ ኢለ ክኣምን ኣይደለኹን። እንተኾነ ግን እቲ ካብ ልበይ ዘፍቅሮ ዳማሰን ሓወይ ኣብ ቅድመይ ጠጠው ኢሉ ብዓይኒ ተስፋ ምቑራጽን ቁጥዐን ይጥምተኒ ነይሩ። "ኣይተሓዘለይ" በልክዎ እናነብሐኩ። "ዝተረፈና ነገር እንተልዩ ተስፋ ጥራይ እዩ። ስለዚ ተስፋ ኣይትቑረጽ። ገና ተስፋና ኣይተጸንቀቐ። ንዓመታ መምረቕታይ ክመጽእ እየ ከም ዝበልካ ኣይትረስዕ። እዚ ሕጂ ንሪኦ ዘለና ደበና ጽልኢ ክሓልፍ እዩ" በልክዎ። "ይሓልፍ ትብልዮ?" እቲ ድሙቕ ፍሽኽቱ እኳ እንተዘይበቐቐለይ ዝኣመነኒ ግን ኣይመስለንን። ኣነ እውን እንተኾንኩ እታ ለይቲ እቲኣ እኳ ብሰላም ክትሓልፍ ድያ ኣይትሓልፍን ርግጸኛ ኣይነበርኩን። ኩሉ እቲ ከምኡ ኸስምዕ ዝኽእል ስምዒታት ኣብ ውሽጠይ ሓቢአ ግን "ብርግጽ ዳማሰን ሓወይ ክንሰጉሮ ኢና" በልክዎ። "በሊ ደሓን፣ ኣነ እውን ተስፋ ኣይቆርጽን እየ" በለኒ እሞ ናብ ቪያኒ ጠመተ። "ንስኻ ኣብዚ ምስ ኣጎስቲን እንተጸናሕካ ይሓይሽ፣ ምኽንያቱ ብጣዕሚ ፈሪሁ ኣሎ። ዝኾነ እንተኾነ ኸዓ ካብዚ ገዛ ይትውፃእ። ንኢማኩሉ እውን እንተኾነ ክትወፅእ ኣይተፍቅደላ። ፈቐድኡ ዓመፅትን ቀተልትን እዮም ተዘርጊሖም ዘለዉ። ተጠንቀቕ። ሕራይ ኣጆኻ" መለሰ ቪያኒ። ዳማሰን ቀጺሉ፣ "ኣነ ኣብዚ ክትጸንሕ ጽቡቕ ኣይኮነን። እዚ ፓስተር ነቦይ ከም ዘይፈትዎ ፈልጥ እየ። ንዓይ እውን ከም ዘይፈትወኒ ኣብ ገጹ ርእዮ ኣለኹ። ብተወሳኺ ናብዚ እንዳመጻእኩ ብዙሓት ሰባት ስለ ዝረኣዩኒ ሓደጋ ከይፈጥረልኩም ምእንቲ ክኸይድ እየ።" ምሳና ክጸንሕ ልምን እኳ እንተበልክዎ ክሰምዓኒ ኣይከኣለን። ናብ ኣብቲ ከባቢ ገዛውትና ዝርከብ ቦን ዝበሃል ዓርኩ ክኸይድ ምዃኑ ሓበረኒ። ቦን ሁቱ ስለ ዝኾነ ንዝተወሰነ ግዜ መዕቆቢ ክህቦ ይኽእል እዩ። ክሳብ እቲ ገበላ እኳ እንተፋነኽዎ ከዘራርቦ ብፍጹም ኣይከኣልኩን። ቅድሚ ሕጂ ብድሓን የራኽበና ከይተባሃሃልና ተፈላሊና ኣይንፈልጥን። ሕጂ ግን እዚ ቃል እዚ በይን ይምጻእ። ምኽንያቱ እዚኣ ናይ መጨረሽታ ርክብና ክትከውን ትኽእል እያ። እቲ ከም ህይወተይ ዝሪኦ ዳማሰን ሓወይ ኣእዳዉ ንሰላምታ ሰደደለይ። ኣዝዩ ምህሙን ሰላምታ እዩ ነይሩ። ክብደት ናይ ኣእዳዉ ኣብ ኢደይ ክፍለጠኒ ይከኣለን። ከምዚ ኣብ ሕልሚ ዝሕዞ ዘለኹ ኮይኑ ተሰማዓኒ። እንከሎ ህላውኡ ከስተብህል ተሸገርኩ። ልበይ ከኣ ክትፍንጀር ደለየት። ክሳብ ኣእዳዉ ቀስ ገይሩ ካብ ኢደይ ዝስሕበን ንገለ ካልኢታት ዓይኒ ንዓይኒ ተጠማመትና እሞ፣ ጉሁይ ፍሽኽታ ለጊሱለይ ንደገ ኣምርሐ። ይቕጽል።